ጸብጻብ ሓየሎም በረቐ ከቕርቦ እዩ። ካብ ዞባታት ዓንሰባ፣ ሰሜናዊ ቀይሕ ባሕርን ማእከልን ብወለንትኦም ኣብ ንኡስ ዞባ ከርከበት ከባቢ ኣመለየት ብሕርሻ ዝጣየሱ ዘለዉ ሓረስቶት ምህርቶም ክሓፍሱን ቀለብ ጥሪት ክእክቡን ጀሚሮም። እቶም ኣስታት 690 ተጣየስቲ ንኤሪና ኣብ ዝሃብዎ ቃል፣ ካብ ወርሒ ሕዳር 2016 ኣትሒዞም ነፍሲ ወከፎም ፍርቂ ሄክታር ዕፉን ከም ዘልምዑ፣ ሳላ እቲ ብመንግስቲ ዝተገብረሎም ደገፍን ዘካይድዎ ዘለዉ ጻዕርን ድማ ኣብ ደረጃ ምእካብ ምህርቲ ከም ዝበጽሑ ገሊጾም። ናይ ሕርሻ ብጣዕሚ ጽቡቕ ኣሎ። ዘሪእና ኣብ ጽቡቕ በጺሕና፣ ኣብ ከምዚ ፍረ በጺሕና ኣለና። ሕጂ ናይ ብሓቂ ጽቡቕ ሕርሻ እዩ ዘለና። ኣብቲ ቅድም ቢልና ዝሰለብና ግን ናይ ብሓቂ ከም ትሪእዎ ዘለኹም ኣብ ጽቡቕ ኩነታት በጺሕና ኣለና ማለት እዩ። ስራሕስ ባዕልኻ ትመጾ እምበር ኣይመጻካን እዩ። እቲ ሰብሲ ንስራሕ እንተመጺኻ ጥራይ ኢኻ ክመጻካ ዝኽእል ማለት እዩ፣ ዝኾነ ነገር ምህርቲ። ሕጂ እዚ ኩሉ ዝጸዓረ ጥራይ እዩ ዝረክብ ማለት እዩ፣ ብሓጺሩ ጥራይ። ዝሰርሐስ ማለት እዩ ከም ዝዕወት ጥራይ ኢኻ ትኣምን ማለት እዩ። ኣካያዲ ስራሕ ፕሮጀክት ሕርሻ ከርከበት ኣቶ ታደሰ ፍስሃየ ንኩነታት ምህርቲ ሓረስቶት ኣመልኪቱ ኣብ ዝሃቦ ሓበሬታ፣ እቲ ተረኺቡ ዘሎ ንኻልኦት ኣብነት ምዃኑ ብምጥቃስ፣ እዞም ቀዳሞት ተጣየስቲ ንዘካይድዎ ዘለዉ ጻዕሪ ሞጒሱ። ምህርትና ኣተባብዕ እዩ። ከመይ እንተ ደኣ ኢልካኒ፣ መጀመርታና እዩ እዚ። መበገሲ ዓመት ናይ መጀመርታና ስለ ዝኾነ፣ ኣብ ምጅማር ምውዳቕ ምትሳእ ኣሎ። ክሊማ ናይዚ ከባቢ ዘይምጽዋር ኣሎ። ናይቲ ስራሕ ኣፍልጦ፣ ናይቲ ቦታን ናይቲ ስራሕን ዘይምፍላጥ እውን ኣሎ። ንሳቶም ኣብቲ ዝሑል ቦታ ንእሽቶይ ቃጽዖታት፣ ዋላ እቲ ቃጽዖ ዘለዎ ንእሽቶይ ደኣ ኹን እምበሪ፣ ምስቲ ሲዝን ናይቲ ቦታ፣ ምስቲ ወቕቲ ኣብ ግዜ ግንቦተ ሰነ ጥራሕ ትጥቀምሉ ነበሩ፣ እዚ ኣብ ታሕሳስ ኢና ጀሚርናዮ። ምህርትና ኣዕጋቢ፣ እቲ ዝተሓተ ዝሓመቐ ብማይን ብጻዕቅን ቀቲልዎ ዝበሃል ክሳብ 7 ኩንታል ድሮ ሓደ ክልተ ሰባት ኣብዚ ደረጃ እዚ በጺሕና። ስለዚ ካብ ፍርቂ ሄክታር እዩ ዝብለካ ዘለና። ነዚ ተመኩሮ እዚ ዓቂብኩም ነቶም ዘይፈልጡ፣ ንስኹም ዓጸፋ ንዝመጽእ ክሰርሑ፣ ነቶም ዘይፈልጡ ኣብ ኮፍ ኢሎም ዘለዉ ከኣ ኣብ ከርከበት ሰፊሕ ቦታ ዕድል ስራሕ ከም ዘሎ ክመኽሩን ጥራሕ እየ ዝላቦ። ብዘይካዚ ኣብቲ ከባቢ 50 ሄክታር ስርናይ፣ 50 ሄክታር ድማ ሽጉርቲ ከም ዘልምዐን ምህርቱ ከም እተሓፍሰን ዝሓበረ ኣቶ ታደሰ፣ ንፈተነ ዝተዘርአ 8 ሄክታር ቃንጫ ሽኮር ኣብ ጽቡቕ ደረጃ ስለ ዝበጽሐ፣ ኣብ ቀረባ ግዜ ተወሳኺ 8 ሄክታር ንምልማዕ መደብ ከም ዘሎ ኣፈሊጡ። ማይ ብዙሕ ኣለና። ጎልጎል ከርከበት ከኣኒ ዳርጋ ንብምሉእ ህዝቢ ኤርትራ ዝኣክል እዩ። ስለዚ ሕጂ እኹል ማይ እንተሊና ኸኣ ንምንታይ ኣብ ክንዲ ማይ ግንቦተ ሰነ ጥራሕ ንጽበ? ዓመት ሙሉእ እቲ ናይ ከበሳ ወቕቲ ሕጂ ድሮ ቀርበና ኣሎ። ንዕኡ ቢልና ኣኪብና ከኣኒ መስቀል ክበርቕ ከሎ ዝመጺና ዲና ነብል ከኣ በቲ ውጥን መንግስቲ ዘውጽኦ እቲ ህዝቢ ተጠቃሚ ክኸውን ኣነ ጥራሕ እላቦ። ኣብ ምምሕዳር ከባቢ ኣፋምቦ ንኡስ ዞባ ማእከል ደንካልያ ኣብ ኣብያተ ትምህርቲ ዝካየድ መደባት ባህልን ስፖርትን ንምሕያል ይስራሕ ከም ዘሎ ኣብ ጨንፈር ሚኒስትሪ ትምህርቲ ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር መሓመድ ኣሕመድ ገሊጹ። ምስ ተምሃሮ ካልኣይ ደረጃ ኣብ ዝገበሮ ርክብ መምህር መሓመድ፣ ምሕያል መደባት ባህልን ስፖርትን ተምሃሮ ኣብ ንኡስ ዕድሚኦም ብባህሎም ክኹስኮሱን ብኣካልን ኣእምሮን ክህነጹን ዝዓለመ ምዃኑ ብምብራህ፣ ምስ መሻርኽቲ ብምውሃድ ኩለን ኣብያተ ትምህርቲ መሰረታዊ መሳርሒታት ንኽዓጥቃ ልዑል ጻዕሪ ይግበር ከም ዘሎ ኣብሪሁ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ጊንዳዕ ኩለን ኣብያተ ትምህርቲ ዝተሳተፎ ቅነ ተምሃሮ ተኻይዱ። ኣብቲ ንሰለስተ መዓልታት ዝቐጸለ ቅነ፣ ባህላውን ስፖርታውን መደባት፣ ውጽኢት ምህዞን ስንዓን፣ ከምኡውን ካልእ ትሕዝቶ ቀሪቦም። ኣብቲ ኣጋጣሚ፣ ካብ ርሑቕ ከባቢ ንዝመጹ 25 ተምሃሮ ኣብያተ ትምህርቲ ጊንዳዕ፣ ነፋሲትን ጋሕተላይን ብሽክለታ ተዓዲሉ። ነበርቲ ምምሕዳር ከባቢ ፋና ንኡስ ዞባ ሓጋዝ ኣብ ምዕቃብ ማይን ሓመድን ምስራሕን ምጽጋንን ጽርግያ ከምኡውን ምፍዋስ ኣከባቢ ዘተኮረ ኣድማዒ ማእቶታዊ ንጥፈታት የሰላስሉ ኣለዉ። ኣመሓዳሪ እቲ ምምሕዳር ከባቢ ሸኽ ስዒድ መሓመድ ዓሊ ኣብ ዝሃቦ ሓበሬታ፣ እቲ ብጋንታታት ተወዲቡ ካብ ፈለማ ወርሒ ሚያዝያ ዝካየድ ዘሎ ማእቶት ብቐንዱ ንዲጋ ሓሽፈራይ ካብ ድበት ንምክልኻል ዝዓለመ ምዃኑ ገሊጹ። ነቲ ስራሕ ዝመርሑ ዘለዉ ክኢላታት ኣብ ዝሃብዎ ሓበሬታ፣ ዛጊት 1530 ሜትሮ ኪዩብ ከትርታት ከም እተዓመ፣ እቲ ስራሕ ድማ ብጽቡቕ ይቕጽል ከም ዘሎ ሓቢሮም። እዚ ከምዚ ኢሉ እንከሎ፣ ነበርቲ ምምሕዳር ከባቢ ባዶ ቡን ናብ ዓዶም ዘእቱ ጽርግያ ይጸርጉ ከም ዘለዉ፣ ዛጊት እውን ኣስታት 2 ኪሎ ሜተር ከም እተሰርሐ ተፈሊጡ ኣሎ። ድበት ዝመልአት ሓጽቢ ሮራ ቤት ገብሩ ንኡስ ዞባ ከረን ብህዝባዊ ወፈራ ትጽረግ ኣላ። ኣብ ክፍሊ ህንጻዊ ልምዓት ዞባ ዓንሰባ ሓላፊ ጨንፈር ውጥን ከተማን ኣባይትን ኢንጂነር ዘርእጋብር ሕድራይ ኣብ ዝሃቦ ሓበሬታ፣ እቲ ሓጽቢ ብዝተሸርሸረ ሓመድ ከይትመልእ ማይ ኩዓኣ ክፍወስ፣ መጠን ድበት ንምጉዳል ድማ መዕጸውን መኽፈትን ማዕጾ ክግበረላ ምዃኑ ኣብሪሁ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ነቲ ዝሰላሰል ዘሎ ስራሕ ድሕሪ ምዕዛብ ምስ ነበርቲ ናይቲ ከባቢ ኣብ ዘካየዶ ርክብ፣ እቲ ዕማም ንዝጸንሐ ሽግር ዝስተ ማይ ህዝብን ጥሪትን ኣብ ምቅላል ዝህልዎ ተራ ብምጥቃስ ንዝተወስደ ተበግሶ ሞጊሱ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ሽወደን ንንጥፈታት ኣደ ማሕበር ዝውዕል 350,000 ክሮነር ኣበርኪቱ። እቲ ንመድሃኒትን መተግበሪ ፕሮጀክትታትን ዝተላእከ ገንዘብ 250,000 ክሮነር ብሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ሽወደን፣ 100,000 ክሮነር ድማ ብንኡስ ጨንፈር ስቶክሆልም ዝተበርከተ እዩ። እዚ ከምዚ ኢሉ እንከሎ፣ ኣብ ማእከላይ ምዕራባዊ ዞባ ሕቡራት መንግስታት ኣሜሪካ ዝነብሩ ዜጋታት ብ22 ሚያዝያ ኣብ ሚኒሶታ ኣብ ዘቃንዕዎ ዓመታዊ ዋዕላኦም፣ ንመዐደጊ ኤሌክትሮኒካዊ መንበቢ ዝውዕል 10,400 ዶላር ከም ዘዋጽኡ ካብቲ ቦታ ዝበጽሓና ሓበሬታ ኣረዲኡ።